ኣስመራ ካብ ዝመደበሩ ስቱድዮ ኤሪ ቲቪ ንሎሚ ሰኑይ 14 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ርእስታት ዜና ንፍልም። ቤት ትምህርቲ ተሓጋገዝቲ ነርስ ባረንቱ 100 ሕጹያት ተሓጋገዝቲ ነርስ ኣመሪቓ። ኣብ ንኡስ ዞባ ሰንዓፈ ዝተራእየ ዕስለ ኣንበጣ ኣብ ዘራእትን መጋሃጫን ጉድኣት ከየውረደ ኣብ ትሕቲ ቁጽጽር ኣትዩ። ኣብ ሰሜናዊ ቀይሕ ባሕሪ ማይን ሓመድን ናይ ምዕቃብ ሰፊሕ ወራር ፈራታት ይካየድ ኣሎ። መንግስቲ ኢትዮጵያ ሓድሽ ናይ ወረቐት ባጤራ ብር ኣሕቲሙ። ጸሓፊ ካቢነ ሚኒስተራት ጃፓን ሓድሽ ቀዳማይ ሚኒስተር ኮይኑ ተመሪጹ። ኣብ ዝሓለፈ 24 ሰዓታት ብደረጃ ዓለም ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ኣብ 2003 ዝተመስረተት ቤት ትምህርቲ ተሓጋገዝቲ ነርስ ባረንቱ ሎሚ ኣብ ዘካየደቶ 10ይ ዙር መመረቕታ 100 ሕጹያት ተሓጋገዝቲ ነርስ ኣመሪቓ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ቤት ትምህርቲ ተሓጋገዝቲ ነርስ ባረንቱ ኣብ መበል 10ይ ዙር ከተሰልጥኖም ዝጸንሐት 100 ሕጹያት ተሓጋገዝቲ ነርስ ሎሚ 14 መስከረም ኣመሪቓ። ዳይሬክተር እታ ቤት ትምህርቲ መምህር ቶማስ ዘርእማርያም ኣብ ዘቕረቦ ጸብጻብ፣ ኣብዚ ናይ ሎሚ ዘበን ስልጠና ስሩዕ ትምህርቲ ካብ ዝጀመሩ 116 ሰልጠንቲ፣ 48 ደቂ ኣንስትዮ ዝርከብኦም 100 ሰልጠንቲ ንኹሉ መምዘኒታት ቤት ትምህርትን ሚኒስትሪ ጥዕናን ኣማሊኦም ንምረቓ ከም ዝበቕዑ ሓቢሩ። ዝበዝሑ ካብቶም ን18 ኣዋርሕ ብግብርን ክልሰ ሓሳብን ዝተደገፈ ትምህርቲ ዝቐሰሙ ሰልጠንቲ፣ ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ 12 ትምህርቶም ዛዚሞም ናይ ሰርቲፊኬት ነጥቢ ዝረኸቡ፣ ውሑዳት ድማ ኣብ ግብራዊ ስራሕ ተመዲቦም ኣብ ህዝባዊ ኣገልግሎት ዝጸንሑ ምዃኖም መምህር ቶማስ ወሲኹ ኣብሪሁ። ሕጹያት ተምሃሮ ንኣስታት 18 ኣዋርሕ ጽዑቕ ናይ ክልሰ ሓሳብን ግብራዊ ልምምድን በብእብረ ኣብ ክልተ ናይ ትምህርቲ ክፍለ ግዜ ተመቓቒሉ ዝተዋህበ ትምህርቲ፣ ምስ ታሪኻዊ ዓለም ለኻዊ ተመሓላላፊ ሕማም ኮሮና ቫይረስ ጥንቁቕ ብዝኾነ ኣገባብ ትምህርቶም ተኸታቲሎም ብዝግባእ ንኹሉ ዝነበረ ሕልኽላኻት በዲሆም ኣብ ደረጃ ምምራቕ ክበጽሑ ብምኽኣሎም ድርብ ዮሃና እንቋዕ ሓጎሰኩም እንቋዕ ሓጎሰና ክብል ይፈቱ። ሓላፊት ምውህሃድ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለጊዮርጊስ ብወገና፣ ክኢላዊ ዓቕሚ ጥዕና ብቑጽርን ዓይነትን ክብ ብምባል ዝበለጸ ኣገልግሎት ንምርግጋጽ ክሰላሰል ብዝጸንሐ ናይ ስልጠና መደባት፣ ካብ 2003 ኣብ ዞባታት ኣብ ዝተኸፍተ ኣብያተ ትምህርቲ ዛጊት 3369 ተሓጋገዝቲ ነርስ ተመሪቖም ኣብ መላእ ሃገር ተመዲቦም ግቡእ ኣገልግሎት ይህቡ ከም ዘለዉ ሓቢራ። ሲስተር ኣልጋነሽ ኣስዒባ፣ ሰልጠንትን ኣሰልጠንትን ቅጥዕታት ምክልኻል ሕማም ኮቪድ-19 ንሱ ዝፈጠሮ ጸገማትን በዲሆም ትምህርቶም ብዓወት ብምዝዛሞም ዮሃና ገሊጻ። ወኪል ተመረቕቲ ብወገኑ፣ ብዝቐሰምዎ ፍልጠት ብተወፋይነት ንሕብረተሰቦም ከገልግሉ ዘለዎም ድልውነት ኣረጋጊጹ። በዚ ኣጋጣሚ እዚ፣ ነዚ ቀሲምናዮ ዘለና ዓሚቕ ፍልጠት ተገንዚብና፣ ንዘምሃረና ህዝብን መንግስትን ብስራሕ ክንክሕስ ምዃንና ብሽመይን ብሽም ተመረቕቲ ተምሃሮን ቃል እንዳኣተኹ፣ እዚ ቀሲምናዮ ዘለና ትምህርቲ ናይ መጀመርታ እምበር ናይ መወዳእታ ከም ዘይኮነ ተረዲእና፣ ነዚ ዝቐሰምናዮ ዕሙቕ ብዝበለ ፍልጠትን ክእለትን ክነራጉዶ፣ ነፍስና ክነማዕብል፣ ኣበርክቶና ክነዕዝዝን ምዃንና እውን ከረጋግጸልኩም እፈቱ። ኣብ ሚኒስትሪ ጥዕና ግዝያዊ ዋና ዳይረክተር ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ዶብሩ ኣብ ዝሃቦ ቃል፣ ሰልጠንቲ ዝቐሰምዎ ሞያ ሰብኣውነት፣ ርህራሄን ምሕጋዝን ዝጠልብ ዓብዪ ሕልናዊ ሞያ ምዃኑ ተገንዚቦም፣ ኣብ ባይታ ኣብ ዝሰርሕሉ በዚ መሰረታዊ ክብርታት ተመሪሖም ዕማሞም ብግቡእ ከሰላስሉ ልዑል ትጽቢት ከም ዝግበረሎም ኣብሪሁ። ሞያ ነርስ ኸኣ ሰብኣውነት፣ ርህሩህነት፣ ድሌት ንምሕጋዝ ዝመለለይኡ ጠባያት ሓቒፉ ዝርከብ ክቡር ጥዕናዊ ሞያዊ ስራሕ እዩ። እዞም ናይ ሎሚ ተመረቕቲ ከኣ ኣብዚ ዘለናዮ ዘመን ሽቶታት ቀጻሊ ምዕባለን፣ ሳስቴይነብል ዴቨሎፕመንት ጎልስ ንብሎም፣ ኣድማሳዊ ሸፈነ ጥዕናን ወይ ዩኒቨርሳል ሄልዝ ካቨሬጅ ስጋብ 2030 ዓመተ ምህረት ንኽነግስ ዓለምና ወጢና ትሰርሓሉ ዘመን ኮይኑ ንረኽቦ። ምምዕባል ዓቕሚ ሰብ ከኣ ሓደ ካብቶም ቀንዲ ኣዕኑድ ናብዚ ጥሙሕ ንምብጻሕ ንሰርሓሎም ዘለና ሜላታት ሃገርና እዩ። ካብ 25 ነሓሰ ክሳብ 31 ነሓሰ ኣብ ንኡስ ዞባ ሰንዓፈ ምምሕዳራት ከባቢ ክሳድ እምባ፣ ጎሎ፣ ደጎጎሎ፣ ዓዲ ባጊዕ፣ ማይ ጎድፍን መነኹሰይቶን ዝተራእየ ልዕሊ 300 ሄክታር ዝሸፈነ ካብ ኢትዮጵያ ዝሰገረ ወራር ዕስለ ኣንበጣ ኣብ ዘራእቲ መጋሃጫን ሃብቲ ገረብን ጉድኣት ከየውረደ ኣብ ትሕቲ ቁጽጽር ኣትዩ። እቲ ዕስለ ኣንበጣ ኣብ ምምሕዳራት ከባቢ ክሳድ እምባ፣ ጎሎ፣ ደጎጎሎን ዓዲ ባጊዕን ጻዕቂ ዝነበሮ ክኸውን ከሎ፣ ኣብ ምምሕዳራት ከባቢ ማይ ጎድፍን መነኹሰይቶን ግን ውሑድ ምንባሩ ዝሓበረ ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ነበር ገብረሂወት፣ ብምትሕብባር ህዝቢ፣ ሓይልታት ምክልኻል፣ ሞያውያን ሕርሻን ምምሕዳርን መድሃኒት ብምንጻግ ኣብ ትሕቲ ቁጽጽር ክኣቱ ከም ዝኸኣለ ገሊጹ። ኣብ ምምሕዳራት ከባቢ ጎሎን ደጎጎሎን ዝተራእየ ዕስለ ኣንበጣ ኣብቲ ከባቢ ንዝካየድ መፍረ ንህቢ ኣብ ግምት ብምእታው፣ ካብ ምንጻግ መድሃኒት ወጻኢ ካልእ ኣማራጺ ብምጥቃም ኣድማዒ ስራሕ ከም እተዓመ ኣቶ ነበር ብተወሳኺ ኣብሪሁ። ኩነታት ወራር ኣንበጣ ኣብ ጎረባብቲ ሃገራት ኣብ ትሕቲ ምቁጽጻር ክሳብ ዘይኣተወ ክትቀስን ከም ዘይከኣል ጠቒሱ ድማ፣ ህዝብን ኩሎም ኣካላት መንግስትን ሓይልታት ምክልኻልን ከም ወትሩ ምክትታሎም ከሐይሉ ጸዊዑ። ሚኒስትሪ ሕርሻ ኣቐዲሙ ብዝሃቦ ሓበሬታ መሰረት፣ ኣብ ርእሲ እቲ ሓረስቶት ክገብርዎ ዝጸንሑ ዕቱብ ምክትታል፣ ንመኸተ ወራር ኣንበጣ ዘድሊ ምድላዋት ተጻፊፉ ምጽንሑ ዝጠቐሰ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሰንዓፈ ኣቶ በረቐ ምስግና ብወገኑ፣ ንዝተራእየ ውህደትን ምትሕብባርን ሞጊሱ። እዚ ከምዚ ኢሉ እንከሎ፣ ብ12 መስከረም ኣብ ዞባ ደቡባዊ ቀይሕ ባሕሪ ከባቢ ዓዶባሮ ንኡስ ዞባ ደቡብ ደንካልያ ዝተራእየ ዕስለ ኣንበጣ ምድረ በዳ ንምቁጽጻር ህዝብን ሓይልታት ምክልኻልን ኣድማዒ ስራሕን ቀጻሊ ምክትታልን የሰላስሉ ኣለዉ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ኢብራሂም ኑር ንኤሪና ኣብ ዝሃቦ ሓበሬታ፣ ህዝቢ እዋናዊ ሓበሬታ ኣብ ግዜኡ ሳላ ዝሃበን ብእኡ መሰረት ውሁድ መኸተ ሳላ ዝተኻየደን እቲ ለበዳ ከም እተኾልፈ ገሊጹ። እዚ ኣስታት 3 ሄክታር ዝሸፈነ ዕስለ ኣንበጣ መድሃኒት ብምንጻግ ንምቁጽጻሩ ከም እተኻእለ እዩ ኣባል ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሰለሙን ገብረሂወት ሓቢሩ። ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ነቲ ወራር ዕስለ ኣንበጣ ምድረ በዳ ንምቁጽጻር ዝተኻየደ ስራሕ ድሕሪ ምዕዛብ፣ ቅልጡፍን እዋናውን ሓበሬታ ኣብቲ ዝካየድ መኸተ ወሳኒ ተራ ከም ዘለዎ ብምግላጽ፣ ብህዝብን ኣባላት ሓይልታት ምክልኻልን ንዝተራእየ ውህደት ሞጊሱ። ኣብ ዞባ ደቡብ ቀይሕ ባሕሪ ኣቐዲሙ ኣብ ንኡስ ዞባታት ማእከል ደንካልያን ኣራዕታን ኣብ ኣስታት 250 ሄክታር ዝተኸስተ ተርእዮ ኩብኩብታ ብተመሳሳሊ ኣገባብ ከም ዝጠፍአ ይዝከር። ካብ ከተማ መንደፈራ ኣስታት 18 ኪሎ ሜተር ንሸነኽ ሰሜናዊ ምብራቕ ርሒቓ ኣብ እትርከብ ዓዲ ሻሓ ዝጸንሐ ጸገም ንምቅላል ፕሮጀክት ጽሩይ ዝስተ ማይ ተዋዲዱ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም። ኣብ ዓዲ ሻሓ ንኡስ ዞባ መንደፈራ ብኣስታት 1.9 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ብ13 መስከረም ተመሪቑ። እዚ ብምውህሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ነበርቲ ዓዲ ሻሓን ዝተሃንጸ ፕሮጀክት፣ ልዕሊ 2 ኪሎ ሜተር ዝተዘርግሐ ሻምብቆታት ማይ፣ 7.5 ኪሎዋት ዘመንጩ ጸሓያዊ ጸዓት፣ 25 ሜትር ኪብ ዝሕዝ ባስካ፣ ከምኡውን ሰለስተ መዐደሊ ማይ ነቑጣታት የጠቓልል። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብ ዘስምዖ ቃል፣ ዓዲ ሻሓ ተደኲናትሉ ዘላ ቦታ ካብ ምንጪ ማይ ብራኸ ስለ ዘለዎ፣ መስመር ማይ ንምዝርጋሕ ኣዝዩ በዳሂ ምንባሩ ብምጥቃስ፣ ነበርቲ ብዘርኣይዎ ትግሃት እቲ ፕሮጀክት ኣብ ሓጺር ግዜ ክዛዘም ከም ዝኸኣለ ኣብሪሁን ምስጋና ኣቕሪቡን። ከም ኩለን ቀረብ ማይ ዝተወዳደለን ዓድታት ኮሚተ ማይ ሻሓ እቲ ዘድሊ ናይ ምሕደራን ማይን ጽሬትን ኣተሓሕዛ ሕሳባትን ቴክኒካዊ ዝሓዘ ስልጠና ተዋሂብዎም። እዚ ኸኣ ቀጻልነትን ውሕስነትን ናይቲ ስርዓት ቀረብ ማይ ኣብ ምርግጋጽ ዓቢ ኣበርክቶ ስለ ዘለዎ፣ ግሉጽነት ብዘለዎ መልክዕ ጸብጻብኩም ንህዝቢ እንዳቕረብኩም ክትከዱ የዘኻኽር። ሕጽረት ጽሩይ ዝስተ ማይ ካብ ዓበይቲ ጸገማት ነበርቲ ሻሓ ኮይኑ ምጽንሑ ዝጠቐሰ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሳላ ዝተገብረ ውሁድ ወፍሪ ግን እቲ ዝጸንሐ ጸገም ፍታሕ ረኺቡ ከም ዘሎ ብምጥቃስ፣ ውህሉል ኣጠቓቕማ ንዕድመ ናይቲ ፕሮጀክት ኣገዳሲ ምዃኑ ኣገንዚቡ። ኩሉ ተሰሪሑ ኣሎ። እቲ ሕጂ ዝተርፍ ሓለዋ እዩ። መታን ቀጻልነት ክህልዎ ብዕቱብ ተታሒዙ ለይትን መዓልትን ምክትታል የድልዮ። ዝተበላሸወ ንብረት ቀልጢፍካ ብምትካእ ከም ዝስራሕ ምግባር የድሊ። ሕጽረት ማይ ኣብ ዕለታዊ መነባብሮኦም ኣዝዩ በዳሂ ምንባሩ ዝጠቐሱ ነበርቲ ብወገኖም፣ ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ምብቅዖም መስተርሆ ከም ዝፈጠረሎም ገሊጾም። ካብ ከተማ ኣብ ኣውደ ኣመት ዝመጸ ብቐብሪ ዝመጹ ማይ ሒዞም እዮም ዝመጹ ነይሮም። ንሕና ግን ኣብዚ ኢና፣ ኣብዚ ጸገም ዘለዎ ማይ ኢና ንነብር ነርና። ማይ እንድሕር ዘይብልካ ኸኣ ዝኾነ ሰብ ክቐርበካ ስለ ዘይክእል፣ ሕጂ ግን ናይ ብሓቂ ሳላ መንግስትና ኣብዚ ዓወት እዚ ክንበጽሕ ክኢልና። ኣብ ዞባ ሰሜናዊ ቀይሕ ባሕሪ ማይን ሓመድን ብምዕቃብ እቶታውነት ሕርሻ ንምኽዕባትን ትሕተ ባይታዊ ማይ ንምህብታምን ዝዓለመ ሰፊሕ ወፈራታት ይካየድ ኣሎ። ብመሰረት ሓበሬታ ቤት ጽሕፈት ምምሕዳር ዞባ፣ እቲ ንዝሓለፈ ኣርባዕተ ኣዋርሕ መመላእታ ብሓያል ኮማዊ ተሳትፎ ኣብ ኩለን ንኡስ ዞባታት ክሰላሰል ዝጸንሐን ዝቕጽል ዘሎን ዕማም፣ ኣካል መደባት ጥሙር መኸተ ልምዓት ምዃኑ ክፍለጥ ተኻኢሉ ኣሎ። እቲ ኣብ ሰሙን ሓሙሽተ መዓልታት ብምውፋር ዝዕመም ዘሎ ወፍሪ፣ ምስራሕ ዛላታትን ከትርታትን፣ ምጽጋንን ምስራሕን መእለዪ ወሓይዝ፣ ዓግማትን ራህያታትን፣ ምፍዋስ መሬት ሕርሻ፣ ከምኡውን ምጽጋን ጽርግያታትን ምውሓስ ጽሬት ኣከባብን የጠቓልል። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። መንግስቲ ኢትዮጵያ ሓድሽ ናይ 10፣ 50፣ 100ን 200ን ናይ ወረቐት ባጤራ ብር ኣሕቲሙ። ንዝተዳለወ ዜናዊ ጸብጻብ ዘርኢት ወልደየሱስ። መንግስቲ ኢትዮጵያ ሎሚ 14 መስከረም ኣብ ዝሃቦ መግለጺ፣ ነቲ ኣብ ዑደት ዝጸንሐ ዝትክእ ሓድሽ ናይ ወረቐት ባጤራ ብር ብምሕታም ኣብ ኣገልግሎት ክውዕል ምዃኑ ኣፍሊጡ። እቲ ሓድሽ ናይ ወረቐት ባጤራ 10፣ 50፣ 100ን ብር ክኸውን እንከሎ፣ ኣብ ዑደት ዘይነበረ ሓድሽ ናይ 200 ብር እውን ከም ዝተኣታተወ ሃገራዊ ባንኪ ኢትዮጵያ ገሊጹ። መንግስቲ ኢትዮጵያ ነዚ ስጉምቲ ዝወስደሉ ቀንዲ ምኽንያት፣ ምወላ ገበናዊ ንጥፈታት፣ ብልሽውናን ዘይሕጋዊ እታው ንብረት ማለት ኮንትሮባንድ ንምቁጽጻርን ንምግታእን ምዃኑ ሓቢሩ ኣሎ። እዚ ሓድሽ ባጤራ ብር ካብቲ ዝነበረ ዝፍለ ስእልታት ንዓይነ ስውራን ዘገልግል ምልክታት ናይ ጸጥታ መቆጻጸሪ መዳያትን ዘጠቓለለ ብምዃኑ፣ ምትምያን ባጤራ ንምቅላስ ልዑል ግደ ክጻወት ከም ዝኽእል እዩ ዝግለጽ ዘሎ። እዚ ሓድሽ ናይ ወረቐት ባጤራ ብር ኣብ ዝቐልጠፈ እዋን ናብ ክልላት ንምዝርግሑን ንዝነበረ ንምቅይያርን ዘድሊ ምቅርራባት ተገይሩ ከም ዘሎ ኣመሓዳሪ ሃገራዊ ባንኪ ኢትዮጵያ ኣፍሊጡ ኣሎ። ቀዳማይ ሚኒስተር ዶክተር ኣብይ ኣሕመድ፣ ብልሽውናን ፊናንሳዊ ምጥፍፋእን ምወላ ገበናዊ ተግባራትን ንምዕባለ ኢትዮጵያ ሓሊኹ ካብ ዘሎ ቀንዲ መሓንቆታት ምዃኖም ብምግላጽ፣ ንምውጋዱ ተሪር ስጉምቲ ክውሰድ ምዃኑ ኣብ ዝተፈላለየ እዋን ክእምት ምጽንሑ ዝጠቐሱ ጸብጻባት፣ ሃገራዊ ባንኪ ኢትዮጵያ እውን ውልቀ ዜጋታትን ትካላትን ካብ ገንዘባዊ ትካላት ወጻኢ ክሕዝዎ ናይ ዝኽእሉ ጥረ ገንዘብ መጠን ወሲኑ ምንባሩ ይሕብሩ። ላዕለዋይ ጸሓፊ ካቢነ ሚኒስተራት ጃፓን ዮሺሂደ ሱጋ ብጥዕናዊ ምኽንያት ብወለንትኡ ካብ ስልጣን ክእለ ሕቶ ንዘቕረበ ቀዳማይ ሚኒስተር ሺንዞ ኣበ ክትክእ ኣብ ስልጣን ዘሎ ሊበራላዊ ዴሞክራሲያዊ ሰልፊ ሎሚ 14 መስከረም ከም ዝመረጾ ተሓቢሩ። በዚ ድማ ሊበራላዊ ዴሞክራሲያዊ ሰልፊ ባይቶ ጃፓን ዝመጽእ ረቡዕ 16 መስከረም ኣብ ዘካየዶ ኣኼባ ወግዓዊ ሕጹዩ ሚስተር ዮሺሂደ ሱጋ ምዃኑ ክሕብር እዩ። ባይቶ ንዝቐረበ ሕጹይ እንተጽዲቕዎ፣ ዮሺሂደ ሱጋ ነቲ ተሪፉ ዘሎ ዘበነ ስልጣን ሺንዞ ኣበ ሓድሽ ቀዳማይ ሚኒስተር ኮይኑ ክመርሕ እዩ። ወዲ 71 ዓመት ዮሺሂደ ሱጋ ሓደ ካብ ላዕለዎት ፖለቲከኛታት ጃፓንን ኣማኸርቲ ቀዳማይ ሚኒስተር ሺንዞ ኣበን ኮይኑ ዘገልገለ ምዃኑ ዝሕብሩ ጸብጻባት፣ ነቲ ዝተጀመረ ፖለቲካውን ቁጠባውን ለውጥታት ኣብ መደምደምታ ንምብጽሑ ከም ዝጽዕር ምስቲ ሃገር ቅርበት ዘለዎም ተንተንቲ ይሕብሩ። ንሱ ኣብ ዘስምዖ መደረ፣ ንህዝቢ ጃፓን ዘገልግል መንግስቲ ክምስርት ምዃኑ እዩ ገሊጹ ዘሎ። መንግስቲ ላይቤርያ ጾታዊ ገበናት ሃገራዊ ጸጥታዊ ሓደጋ ኮይኑ ከም ዘሎ ብ13 መስከረም ብወግዒ ብምእዋጅ፣ ንምቅላሱ ተሪር ስጉምቲ ክውሰድ ምዃኑ ኣፍሊጡ። ፕሬዚደንት ጆርጅ ዌያ ኣብ ዝሃቦ መግለጺ፣ ኣብ ልዕሊ ደቂ ኣንስትዮ ዝፍጸም ዓመጽ፣ በደልን ካልእ ገበናትን ብልዑል ናህሪ ከም ዝወሰኸ ብምሕባር፣ ንምግትኡን ገበነኛታት ኣብ ሕጊ ንምቕራብን ኣገደስቲ ዝበሎም ስጉምታት ከም ዝውሰዱ ኣፍሊጡ። ፕሬዚደንት ዌያ ኣስዒቡ፣ ነቲ ገበናት ንምግታእ ፍሉያት ሓይልታት ጸጥታ ከም ዝዋፈሩን ንዕኡ ዝከታተል ቤት ጽሕፈት ኣኽባሪ ሕጊ ከም ዝቐውምን ሓቢሩ ኣሎ። መንግስቲ ላይቤርያ ነዚ ስጉምቲ እዚ ዝወስድ ዘሎ፣ ኣብ ዝሓለፈ ወርሒ ነሓሰ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ከብቅዕን ኣብ ልዕሊ ገበነኛታት ተሪር ስጉምቲ ክውሰድን ዝጽውዕ ሰፊሕ ሰላማዊ ሰልፊ ኣብ ከተማ ሞንሮቪያ ድሕሪ ምክያዱ እዩ። ኣብዚ ዓመት እዚ ኣብ ላይቤርያ ጾታዊ ገበናት ከም ዝነሃረ ዝጠቕሱ ጸብጻባት፣ ኣብ ዝሓለፈ ክልተ ኣዋርሕ ጥራይ ልዕሊ 600 ጥርዓናት ጾታዊ ገበናት ከም እተመዝገቡ፣ መብዛሕትኦም ድማ ብሓይልታት ጸጥታ ግቡእ ምክትታል ከም ዘይተኻየደሎምን ገበነኛታት ግቡእ መቕጻዕቲ ከም ዘይረኸቡን የረድኡ። ኣብ ዝሓለፈ 24 ሰዓታት ብደረጃ ዓለም ዛጊት ካብ ዝተረኣየ ዝለዓለ መጠን መልከፍቲ ኮሮና ቫይረስ ከም እተመዝገበ ጸብጻባት ውድብ ጥዕና ዓለም ኣፍሊጦም። ብመሰረት እቶም ጸብጻባት ኣብ ውሽጢ ሓደ መዓልቲ ጥራይ ብጠቕላላ ኣስታት 308,000 ሓድሽ መልከፍቲ ተመዝጊቡ። ኣብዚ ናይ 24 ሰዓታት ጸብጻብ ኣብ ህንዲ ልዕሊ 94,000፣ ኣብ ኣሜሪካ ኣስታት 46,000፣ ኣብ ብራዚል ድማ ኣስታት 44,000 መልከፍቲ ኮሮና ቫይረስ ከም እተመዝገበ እቶም ጸብጻባት ኣነጺሮም። ብመጠን መልከፍቲ ኣብ ካልኣይ ደረጃ ኣብ ዘላ ህንዲ መዓልታዊ ልዕሊ 90,000 ሓድሽ መልከፍቲ ክምዝገብ ከም ዝቐነየ ጸብጻባት የረድኡ። ኣብታ ሃገር ጠቕላላ መጠን መልከፍቲ ልዕሊ 4.8 ሚልዮን፣ መጠን ሞት ድማ ልዕሊ 80,000 በጺሑ ከም ዘሎ እዩ ዝግለጽ ዘሎ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 29.2 ሚልዮን ክበጽሕ እንከሎ፣ መጠን ሞት ከኣ ናብ ልዕሊ 928,000 ዓሪጉ ኣሎ። ኣብ ቤላሩስ ትማሊ 13 መስከረም ኣንጻር ፕሬዚደንት ኣሌክሳንደር ሉካሼንኮ ዝቐንዐ ዓቢ ናይ ተቓውሞ ሰልፊ ናብ ህዝባዊ ናዕቢ ከም ዘምርሐ ይቃላሕ ኣሎ። በቲ ኣብ መንጎ ሰልፈኛታትን ፖሊስን ዝተፈጥረ ናዕቢ ብርክት ዝበሉ ሰባት ከም ዝቖሰሉን ልዕሊ 250 ሰልፈኛታት ኣብ ትሕቲ ቀይዲ ከም ዝኣተዉን ማዕከናት ዜና ሓቢረን። ትማሊ ኣብ ጎደናታት ከተማ ሚንስክ ልዕሊ 100,000 ሰልፈኛታት ተቓውሞ ከም ዘካየዱ ዝሕብሩ ጸብጻባት፣ እቲ ኣሃዝ ኣንጻር ፕሬዚደንት ሉካሼንኮ ክካየድ ካብ ዝቐነየ ተቓውሞታት ዝዓበየ ምዃኑ የረድኡ። ሰልፈኛታት ፕሬዚደንት ሉካሼንኮ ኣብ ዝተዓወተሉ ምርጫ ዕቃበታት ከም ዘለዎም ብምጥቃስ እዮም ካብ 9 ነሓሰ ተቓውሞኦም ዝቕጽሉ ዘለዉ። ይኹን እምበር ኣብቲ ምርጫ ምድንጋር ከም ዘይነበረ ዝገልጽ ፕሬዚደንት ኣሌክሳንደር ሉካሼንኮ፣ ኣንጻሩ ዝካየድ ዘሎ ናይ ተቓውሞ ሰልፍታት ኢድ ግዳማውያን ሓይልታት ከይሃለዎ ከም ዘይተርፍ እዩ ክወቅስ ጸኒሑ ዘሎ። ፕሬዚደንት ሉካሼንኮ ኣብቲ ምርጫ ልዕሊ 80 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ቤላሩስ ምሕባሩ ይፍለጥ። ኣብ ኔፓል ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ምህማም መሬት ብውሕዱ 13 ሰባት ከም ዝሞቱ ተቓሊሑ። ብሰንኪ እቲ ተፈጥሮኣዊ ሓደጋ ልዕሊ 15 ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ብዘይካዚ በቲ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤን ድማ ኣሽሓት ሰባት ብዘይ መጽለሊ ተሪፎም ከም ዘለዉ ሰብ መዚ እታ ሃገር ኣፍሊጦም። ብመሰረት ጸብጻባት ኣብ ኔፓል ካብ ወርሒ ሰነ ክሳብ እዚ ዘለናዮ ወርሒ ብዘጋጠመ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 310 በጺሑ ኣሎ። ንሎሚ ሶኒ 14 መስከረም ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።